ኤሪዮርካ ወለድን ስውዕ ባጋብን ዘተኣሳስር ነገር ስለ ዘለዎ ኣብዚ ሎማዓንቲ ንገብሮ ዘለና ግብጃ ነዚ ጉዳይ ኣልዒልና ኣፈራዳይ ሾው ከነመሓላልፈልኩም ኢና ዓሻ ረመዳን ቤንያ እንድሕር ኢልኩም እዛ ስእሊ እዚኣ ብዙሕ ስምዒታት ጠውላሕታን ፈጢራትለይ ንስኽን ሞ ኣበይ ኢኽ ዘለኺ ኣበይ ዝተሰኣልኩማ ኢኸ ወለዲ ክንደይ ትናፈቑ ትብል ደርፊ ክሳብ ሕጂ ብዝገበርናዮ ምፅራይ ናይ ኤልሳ ኺዳነ እሱ ብፃይ ዕቁባ ጋብር እያ ኣሮን ድሕር ኣዝማች ገይሩ ኤልሳ መፅያ ገለ ትውስኸላ ፍሒራ ገለ ውስኽ ንሓንቲ ደርፊ ግን ኩሉ ሰብ ክፈልጣ ዘለዎ 3-4 ሰብ ተፅንዓ ዕጓር በዚኣ እዩ ናብቲ ባህሊ ዝሰሓብ ማለት እዩ ድሓር ግን ናብቲ ውሽጢ ባህሊ ምስ ኣተወ ዝኾነ ይኹን ዜማታት ዝወፅ ነበረ ብዕጓጋብር እዩ ዝግጠም ነይሩ ጥንጥንታው ንሰምዕ ነይረ መጀመርያ ሓደ ሰብ ደሪፍዋ ከም ዘሎ ሓደ ወዲ ኣስሚዖምን እውን ነይሮም ድምፂ ዕቁባ ጋብር እዩ ገለ ኢሎምኒ ግን እቲ ድምፂ ዕቁባ ጋብር ኣይኮነን ወለዲ ትናፈቁ ቅድሚ ዓይነይ ፍፁም ዘይትሪኹ መሪር እዩ ናፈቆትኩም ወለድና ሰላምታ ይብዛሕኩ እንታይ ኣዘኻኺራትኒ ኣብቲ ፍሉይ ቅሻረት ናይ ዕቁባ ጋብር ዝብል ደርፊ ኩሉ ግዜ እዚኣ መሰጋገሪ ደርፊ ናይ ዕቁባ ጋብር እያ ስለዚ ኣነስ ካብዚ ንላዕሊ ንዕቁባ ጋብር ክገልፆ ግዜ ተዝረክብ ፀሓፋይ ተዝኸውን ከዓ ብፍላይ ብዙሕ ምገለፅክዎ ነይረ እዚ ደርፊ እዚ ኣነ ይድረፎ ዕቁባ ጋብር እውን ይድረፎ ኩሉ ንብረት ውድብ እዩ ኩሉ ንብረት ህዝቢ እዩ ወለዲና ኣይክብሉ ብዙሕ ዝናበዩ ካብኣቶም ንኸይትለ ብዙሕ ዝደለዩ ምስኣቶም ንኽረብር ወትሩ ዝምን